ኩባ ስማዕትና ካብ ማእከላይ ኮሚቴ ህዝባዊ ወያነ ሓርነት ትግራይ ዝተዋሃበ መግለፂ ሕዚ በፂሕና ኣሎ ቀፂሉ ክቐርብ እዩ። መግለፂ ካብ ማእከላይ ኮሚቴ ህዝባዊ ወያነ ሓርነት ትግራይ። ንልዕሊ 16 ዓመታት ብዘይ ዕረፍቲ ብሞት ስደትን መከራ እንተይተሰኮንካ ዝተኣለስካ ጅግና ተቓላሳይ ህዝብና፣ ንመሪሕ ወድብኩም ህዝባዊ ወያነ ሓርነት ትግራይ ካብ ህፃንነታት ጀሚርኩም ኮስኩስኩም ዝዕበኹም ወለዲ ኣሕዋትን ኣሓትን ውላድኩም ዝኾነ ጅግና ሰራዊት ህዝባዊ ወያነ ሓርነት ትግራይ ምስ መሓዙቱ ዝኾኑ ዴሞክራስያውያን ተኣለስቲ ኢትዮጵያውያን ሓቢሩ ንግፍዐኛ ሰራዊት ደርግ ሓምሺሹ መንበረ መንግስቲ ዝኾነት ኣዲስ ኣበባ ሓራ ብምውፃእ ናይ ልዕሊ 16 ዓመታት መሪር ብረታዊ ተጋለኹም ብዓወት ክዛዘም ገይረሎ። ደቅኹም ናብ ቃልሲ ናብ ሞትን መከራን እንተወፍሩ እንተለዉ ልክዕ ከም ናብ መርዓ ዝኸዱ ቈፂርኩም ከዲንኩም መሪእኩም ጥይት ብግንባርካ እንተዘይኮይኑ ብሕቖኻ ከይኣትወ ካይልኩም መኺልኩም ዘፋነኹም መስናቕቲ ጅግንነት ዝኾንኩም ወለዲ ኣብ ታሪኽ ህዝብና ፍሉይ ናይ ክብሪ ቦታ ሒዝክን እትነብራ ሓዳር ድሕሪ ቓልሲ ብዝብል ጭርሖ ቁምጣ ተኸዲን ክንዝተጋደልክን እኖታት ኣሓት ኣሰር ጅግንነትኩም ጅግንነትክን ዘይለቐቐ ሰራዊትና ምስ መኣልስቱን መሓዙትን ኮይኑ ካብቲ ከብርሰኩም ከብርሰክን ለይትን ቀትርን ዝጭፍጭፈኩም ዝጭፍጭፈክን ዝነበረ ኣረሚኔ መንግሥቲ ኣገላጊልኩን ኣሎ። ኩርዓትን ሓበንን ይሰማዕኹም ብታሕጓስ ዓልላ ጅግንነትካ ፈታውን ጸላእን ዝመስከረሉ ውላድ ህዝብን ሓጹር መሰላት ህዝብን ዝኾን ካሰራዊትና ሰብ ክጻውሮ ይኽእል እዩ ተባሂሉ ካብ ዝግመት ሽግርን መከራ ንላዕሊ ተጻዊርካ ምስ ናይ ቃልሲ መሓዙትካ ኮንካ ዓወት ዝዓተርካ ሓየት ሰራዊትና ኩርዓት ህዝቢ ዝኾንካ በዓል ጽኑዕ እምነትን መትከልን ሰራዊትና ተዓዊትና ንኣርሜኒ መንግሥቲ ደርግ ሓምሺሽና ምስ ህዝብኻ ኮንካ ተሓጐስ ዓልል ዓዊልካ ኣቪቮ ኢልካ ጨድር ብዘይ ጥርጥር ዝግባአካን ዝምልከተካን ዓወ ስለ ዝዓተርካ ህዝቢ ትግራይ ገና ካብ ወጋሕትኡ ቃልሱ እንትጅምር እንተሎ ንኻልኦት ኣይንምብርከኽን ኣብ ገዛእ ሃገረይ ካልኣይ ደረጃ ዜጋ ኮይነ ይነብርን ከርስ መሬተይ ብሃፍታሙ ብስደትን መከራን እናተቖራመድኮ ይነብርን ዝብል ዘይነቕነቕ ድሌትን ዕላማን ሒዙ እዩ ተሰሊፉ። መሰሉን ረብሓታትን ክሕለወሉ እምበር ናይ ካልኦት ኢትዮጵያውያን ኣሕዋቱ መሰልን ረብሓ ንምድፋእ ኣይነበረን። ጭቆናን ግፍዕን ንምውጋድ እምበር ንሓደ ጭቆናን ግፍዕን ብኻልእ ጭቆናን ግፍዕን ንምትካእ ኣይነበረን። ኵሎም ህዝብታት ብድሌት ሓቢሮም ተሳንዮም ተፋቒሮም ብመዓርነት ዝነብሩላ ሓዳሽ ዴሞክራስያዊት ኢትዮጵያ ንምፍጣር እምበር ኢትዮጵያ እትበሃል ሃገር ከምዘይነበረት ኮይና ክትበታትን ንምግባር ኣይነበረን። ሎሚ ምስ ካልኦት ኢትዮጵያውያን መሓዙትን መኣልስቱን ተሓዊፉ ዓወት ኣብ ዝዓተረሉ እዋን ዝስርዙ ዕላማ ወይ ዝትክኦ ሓድሽ ዕላማ ኣይብሉን። ኵልና ኢትዮጵያውያን ብነፃ ድሌትና ተሓዊፍና ብሰላም ብመዓርነት ሓቢርና እንነብረሉ ብፃዕርና ብረሃፅና ንሃገርና ልሚዕና ካብ ጥሜትን መከራን እንላቐሉ ኩነታት ንምፍጣር ህዝቢ ትግራይ ቅድሚ ሎም እውን ከም ዝተቓለሰ ንቕድሚት እውን ከም ዝቃለስ ፍጹም ኣየጠራጥርን። ህዝቢ ትግራይ ይኹን ካልኦት ተቓለስቲ ኢትዮጵያውያን ብረት ኣልዒሎም ዝተቓለሱ ወልፊ ኩናት ሃልይዎም እንተይኮነስ ንዘን ንዅሉ ዝጥዕማ ቅድሚ ኢለን ዝተጠቐሳ መሠረታዊ ዕላማታት ኣብ ግብሪ ንምውዓል ካልእ መማረፂ ስለ ዝተሰኣነ እዩ። መገዲ ሰላም ዴሞክራሲ ሕውነትን ምዕባለን ብኹምሪ ሓፂን ግፍዕኛታት ብብረትን ሰራዊትን ጨቆን ስለ ዝተሓፀረ ነዚ ሓፁር እዚ ንምግላስ ካልእ መማረፂ ስለ ዝተሰኣነ እዩ። ናይ ኢትዮጵያ ህዝብታት ወያናዊ ዴሞክራስያዊ ግንባርን ካልኦት ተቓለስቲ ነመዝጊቦሞ ብዘለዎን ፅባረቕ ዓወት ሕቖ ጨቆንትን ገፋዓትን ተሰሂረሎ እቲ ሓፁር ተወጊደሎ ደጊም ተሓባቢርናን ተሓቒፍናን ናብ ዘላቕ ሰላም ናብ ዘተኣምን ዴሞክራሲ ናብ ቀጻሊ ምዕባለ ክንምርሽ እንኽእለሉ ኩነታት ተፈጢረሉ። እዚ ወርቃዊ ዕድል እዚ
ከምን ልጣይቡልን እዚ ወርቃው ዕድል እዚ ክባኽን ክሰናኸል ኣይቡልን ነዚ ዕድል እዚ ብዝግባእ ክንጥቀመሉ ክንሕሎ ክንከላኸለሉን ክነስፍሖን ኣለና ናይ ኢትዮጵያ ህዝብታት ወያናይ ዲሞክራሲያዊ ግንባር ናይ ስግግር ፕሮግራሙ መሰረት ብምግባር ሃንቀውታ ኩሎም ጭቁናት ንምርዋይ ኣብዝ ሓለፈ እዋን ብዘይ ዕረፍቲ ከም ዝተቓለሰ ኣብ ቀጻሊ መድረኻት እውን ብዝለዓለ ህዝባዊ እምነትን ቆራጽነትን ብዘይ ዕረፍቲ ከም ዝቃለስ ዘጠራጥር ኣይኮነን ኣብዚ ዝሓለፈ መስርሕ ኣወንታዊ ተራ ዘይነበሮም ሓይልታት ናይ ጭቁናት ናይ ሰላም ናይ ዴሞክራስን ምዕባልን ሃንቀውታን ማዕበልን ዓጋታይ ከም ዘይብሉ ተረዲኦም ካብዝ ሓለፈ ጉልታቶምን ጌጋታቶምን ተማሂሮም ኣብዚ ሓድሽ ናይ ታሪክ ምዕራፍ እዚ ተሳተፍቲ ክኾኑ ትምኒት ናይ ኢትዮጵያ ህዝብታት ወያናይ ዴሞክራስያዊ ግንባር ድሕሪ ሎሚ ተመሊሱ ናብ ባርነትን ኣድልዎን ዝኣትወሎም ከም ዘየለ ክግንዘቡ ይግባእ ድሕሪ ሎሚ ዝጭቆነሎም ዝጭፍጨፈሎም ዝናሸወሎም ዝዋረደሎም ህዝቢ ከም ዘየለ ክርዱ ይግባእ ድሕሪ ሎሚ ኣብ መገዲ ሰላም ዴሞክራስን ምዕባልን ሓፁር ከቐምጡ ከምዘይፍቀደሎም ከስተውዕሉ ይግባእ ነዚ ግዜኡ ዝሓለፎ ናይ ግፍዒ ጭቆናን ምዝመዛን ስርዓቶም በቲ ሓደ ወይ በቲ ካልእ መልክዕ ንምምላስ እንተዳ ዝፅዕሩ ኮይኖም ንግፍዐኛ ስርዓት ደርግ ዝጨፍለቐ ተቓላሳይ ህዝቢ ኢትዮጵያ ንመሰላቱን ዓወታትን ሕሊፉ ዝህቦም ኣይኮነን ናይ ጭቁናት ህዝብታት ናይ ሰላም ናይ ዴሞክራስን ምዕባልን ሃንቀውታን መፀዋዕታት ረጊፆም ስስዕ ድልየቶም ክፍፅሙ ዝደልዩ እንተዳ ሃልዮም ጭራ ነብሪ ይጭብጡ ከም ዘለዉ ክነዘኻኽሮም ንፈቱ ብኽንደይ መከራን መስዋእትነትን ንዝረኸቦ ዓወት ውሕስነት ንምሃብ መላ ጭቁን ህዝቢ ኢትዮጵያ ተወዲቡን ተዓጢቑን ዘብዒ ቆይሙ ከም ዘሎ ክነዘኻኽሮም ንፈቱ ናብዚ ዓወት እዚ ንኽንበጽሕ ናይ ብዙሓት ምሩፃት መናእሰይ ህይወት ከፍ ኢልና ኢና ሓዊ ንዝተፍእ ናይ ጸላኢ መትረየሳት ብኣፈሙዙ ሒዞም ናይ ዝምንጥሉ ሰመስተን ክርዝናን ጅግንነትን መናእሰይ ዕሸል ህይወት ከፍ ኢልና ኢና ናይ ኣብራኾም ጐይኡ ዘይደክም ዓይኖም ጠሚቱ ዘይህከይ መናእሰይ ኣብራኽ ተሓምሽሹ ዕዒንቲ ጠፊኡ እዩ ናይ ብዙሓት ህፃውንቲ ሽማግለታት ሰላማውያን ዜጋታት ህይወትን ንብረትን በርይሱ እዩ ሳላ እዚኣቶም ኢና ነዚ ብርሃን እዚ ክንርኢ በቕዒና ዘለና ሳላ እዞም ህይወቶም ሓሊፉ ኣብራኾም ተሓምሽሹ ዝነኦምን ጅግንነቶምን ግን ዘይሓልፍን ዘይሕምሸሽን ስዋኣትና ኢና ተዓወይትና መላእ ህዝብና ሎሚ ይኹን ሓዋሩ ዘለዓለማዊ ዝኽርን ክብርን ንስዋኣትና ንኣካለ ጐረሎታትና በል ኣንትን ሰብዋና ናይ ነዞ መናብስ ዝወለደ ማህፀን ዝኾንክን ኖታት ኣንትን ነዞም እኖኻ ንዓኻ ወሊዳ ትምከን ዘበሉ ምሩፃት መናእሰይ ዝወለድክን ኖታት ልዕሊ መቓብር ዝተረፍ ሽምን ክብርን ዘለዎም ወሊድክን ዘዕበኽን ኵርዓት ድረስ ዘይብሉ ኵርዓት ይሰማዕኽን ኣዕኝትኽን ንብዓት ሓዘን እንተይኮነስ ንብዓት ኵርዓትን ተሓጓስን ጸረር የብል ኣነ በዓልቲ ዘይበርስ ተኽሊ ኢልክን ፈክራ ዓልላ ሳላ ደቅኸን ሳላት ዝተባረኸ ማህፀንክን ንሓደ ኽልተ ስድራ ቤታት ዝኸውን ጥራይ እንተይኮነስ ንዓለም በዓሎም ዝኸውን ፍረፍሬ ምልክን ኣለዉ ኣንቱም ንደቅኹም ናብ ናይ ጅግንነት ወፍሪ ኣውፊርኩም ግፍዐኛታት ጸላእትና ነዞም ተኸናኺንኩም ዘዕበኹሞምን የመና ትፈትዎምን ደቅኹም ተመሊስኩም ንምሕቋፍ ንምስዓም ዕድል ዘይረኸብኩም መስነቕቲ ጅግንነት ዝኾንኩም ኣቦታት ደቅኹም ኣብዛ ቕድሚ ዓይንኹም ከም ዘለዉ ቈጺርኩም ኣገንዕ ዝወደይ ኣገንዕ ዛጓለይ በልዎም ዋላ እኳ ናብቲ ዅሉ ዝኣተዉ መቓብር እንተኣተዉ ኣካለ ጐደሎ እንትኾኑ ኵሉ ዘይረኽቦ ልዕሊ መቓብር ንዘለዓለም ዝተረፍ ሽምን ዝናን ዘለዎ መናብስ ካብ ራኽኩም ስለ ዝተረኸቡ ኣነቦ ጅግና ኣነቦ ሓየት ኢልኩም ፈክሩ ጽላሎት ሓዘን ኣይተቕርቡ ፍሽኽታ ዅርዓትን ተሕጓስን ልበሱ ኣይኮነን ናይ ኢትዮጵያ ህዝብታት ወያናይ ዴሞክራስያዊ ግንባር ኣይኮነን ህዝባዊ ወያነ ሓርነት ትግራይ ኣይኮነን እቲ ሎሚ ዘሎ ወለዶ ታሪኽን መጻእ ወለዶን እውን ኣይርስዖምን ስለዚ ምስ ኩሉ ህዝቢ ኮይንኩም ተፈስሑ ተሓጐሱ ኵርዑ
نزها رخيبنا يازلنا عاوت نمحلاو لومون كم قدمكم اكواد اس كاونايك قدمون بزل على اقوان ملا هزبهم كوينكم بتت انقاقوم مريح ودبكم كل شاع او قدمي خمن او قون خمن كتوليا تعويتنا لنا زرخبنا يا عاوت كنحلو عدقنا وزلقلق انتيبلنا او قون مريح ودبنا خوينا بتت انقاقنكم انكو احقو سنة نزبلس اتحقواس نزبلس عاوت دما كل الشاب بزي مرتات او قون ودبنا تطو نبل انتا جيقنا تقاد علي اصر سوات بصوتكا تخطيلكا بصنعا تلستقالسكا نتم دمينيا صلات هزبخا دمسيسكا لخا قالسخا قنا تفزئيو مالتي كونن بوزح مسوات النستمز قبع عوت كان معكاب عدكخا ستينكا بتت انقاق تطوبل هزبي سلامن مرققان كسئن ناي هزبن منقست النبرات كسرقن كعنون نزنك ساسو صرا هزبي تخطا تيلكا دمسس چقون حزب ارترا دحرينا يسلاس عمتات مرير تقادلو ناي بعلخ عدل ناي بعلخ وانين وسان بعلخ تخون لكونتات فتير كالخا كم عمق لبنا انكو عدس بلكان بلكا نحنا تقال استحواتكا نحنا ابالات نايتيت يهزبتات ويناي ديموكراسيوي قنبار بزوحنا تزربن بزوحنا تقبرن انتولو أمرنا بزيتات انتي تشبرة بصنعات وقن مسلكا خوينا تقالي سنعينا بزد ما نخرع نحبنن لومي أبدركو خويت نحدش ناي تاريخ معراف أبزبس حنا اللقانوهن كمك أدمنا قوليح مليح انتيبلنا أقن مسلكا تطو كنبلينا ناي بعلق عدل عالم لخوزة ترب زلو وصانة هزبي كتو السن كمك ألسينا انتاي النت ناي وصانة خا بزي قدس وسانا خا بتبقي اب قبر كوعل اب قون خا تطو كنبلين اب كبابينا السلامن مرققان كلو مقبار نخلاتنا زتك امسل زخونا اب زت اقبار زي هزبوي قنبار حرنت ايرترا بزت اللومو مقادي كتحابر كم صنعاتنا يقال سمحازو تكام متقن محسانكا اب توسانا هزبي يحشني يتبلو مسوسانكا انتاي النتنا يتوسانا بزي قدس هزبي تيبيان هزبي ارتران نيحابار ربحاتاتن دليتاتن زلو ومخانو ميترفن اب كلو سانخا خوينكا اب منغو كلتي هزبتات صبو زمدنان مدرق قافن مانتكهلو بزكا لكا خدسعر نلابوكا كم تقدملومي زخنو اقا خفيلنا اب قول نمسلكا تطو زبلنا نقدميتون نمسلكا ربحاقان زسقرر نقر حيزنا كمزي نقرب دقيمنا نرقا قسالكا كاب ماكلاي كوميتي حزبوي ويان حرنت تغراي بنبوت اسرا شحنت شعتميتن سمانيان سلستن امتمرت